ኣዝኹም ክቡራት ህዝቢ ኤሪትርያ፣ ህዝቢ ትግራይ፣ ህዝቢ ኢትዮጵያ፣ ብሕልፊ ድማ ተጋሩን ኤሪትራውያንን፣ ብሕልፊ ድማ ደቂ መቐለ፣ መቐሊኖስ፣ መቐለ ዓደይ፣ ዝተወለድክሉን ዝዓበኹሉን ዓደይ ማን፣ ብቁሊት ናይቲ ሶሳይቲ ምዃነይ ብምግንዛብ፣ ኣዝዩ ዘሐጉስ ኣተዓባብያ ወለደይ ጥራሕ ዘይኮኑስ፣ እቲ ሕብረተሰብ ባዕሉ፣ እቲ ናይ ትግራይ ሕብረተሰብ፣ ትግራይ ክብል ከሎ ብሕልፊ ደቂ መቐለ ኣቦታተይ እንዳኣለዩ ዘዕበዩኒ፣ ክሳብ መወዳእታ ካብ ዓዲ ወፂኤ፣ ሕልና ዲቨሎፕ ዝገበርክሉ ሕብረተሰብ ኣብ መፅሓፈይ ዝፀሓፍክሉ ኣዝየ ዘኽብሮ ህዝቢ ትግራይ፣ ህዝቢ መቐለ፣ ስፔሻሊ ደቂ መቐለ መተዓብይተይ፣ በዓል ነጋ ባጢስ፣ በዓል ግርማይ በርሀ ማን፣ በዓል ኪሮስ፣ ኪሮስ ሃይለስላሴ፣ I'm talking about brother ስራጅ ፈናን። Yeah. መቐለ has a lot of stories in me, my brother. ክሳብ መወዳእታ ኢንፍሉወንስ ዝገበረኒ ህዝቢ እዩ። ክቡራት ደቂ ኤርትራን ደቂ መቐለን ደቂ ትግራይን ብሕልፊ፣ ቁሩብ ሓደጋ ኣጓኒፉኒ ነይሩ። እዚ ወዲቐ ብቐዳማይ፣ ሕማቕ ሓደጋ እዩ ነይሩ። ግን ተጀሊዑ ናብ ውሽጢ ኣትዩ። ካብዚ ግን ዋላ ሓንቲ እቲ ስጋ ጥራሕ ኣይኮሞ ኮይኑ ማን፣ እቲ መንፈሰይ ዋላ ሓንቲ። That's why I am here to be with you, to give my experience, to exchange my experience and my knowledge, whatever knowledge it is, knowledge እኳ ብሎን ተመክሮ፣ whatever ዝመስለኒ ብቕንዕና ናተይ assertive spiritual politics, it's not dirty politics። ዘባእስ ዘይኮነሲ ዘተዓርቕ። ኣነ እኳ ክንደይ ከይርክበሉ ሕጂ ኣርግ ኣለኹ። I'm about 65, 66 ሕጂ ነው። So እቲ ናይ ፋይናል ቻፕተር ዝጓዓዞ ዘለኹ ጉዕዞይ ግን ኣብ ህይወተይ ሓደ ነገር ዶ ክነግረኩም፣ ኣዝዩ ሕጉስ፣ ከምዚ ተሓጒሰ ይፈልጥን እየ። ጽቡቕ ሰላማዊ ናብራ ነብር ኣለኹ። ምኽንያቱ እቲ ኣንነት ኣልጊሰዮ ኣለኹ። እቲ ኢጎ ኣዝየ እቋጻጸሮ ኣለኹ ኢለ እየ ዝኣምን። ኣነ ፍቕሪ ጥራሕ እየ ዝደሊ። በዚ ገይረ ምስ ኣምላኽ፣ ምስ ኢየሱስ ክርስቶሰይ ይራኸብ ማለት እዩ። በዚ ገይረ ድማ ምስ ኣላህ እራኸብ ማለት እዩ። And then እቲ ስፒሪቹዋል ፊሎሶፊስ ሕጂ ኣዳፕት ዝገብሮ ዘለኹ በዓል ቡዳ ድማ፣ the Krishna mind, Sri Maharaj's mind, Ramana Maharshi's mind, Papaji's mind, all this ድማ ኣዳፕት ገይረ ሕጉስ ምስ ኩሎም ንዝኾነ ሰብ ማዕረ ክሪኦ ወሲነ ስለ ዘለኹ ዘለኒ ታሕጓስ ንዓኹም ድማ ንኽትረኽብዎ መቸም ኣዝየ ምነየልኩም። ኣዝየ፣ ኣዝየ ምነየልኩም። ብጣዕሚ ምቁር፣ ምቁር መኣዛ ዘለዎ፣ ምቁር ሰላማዊ ዝኾነ፣ ብዙሕ ነገር እየ ሓሊፈ ኣነ ነው። ሕጂ ግን ዘለኹዎ ሰላም፣ ሰላም ከይመስለኩም። ሕጂ ነቶም ደቅና፣ ደቂ ትግራይ፣ ደቂ መቐለ፣ ደቀይ፣ ደቂ ስመራ፣ ደቂ ኤርትራ፣ ደቂ ኢትዮጵያ፣ ብሰላም ድሕሪ ሕጂ ብሰላም ከይተታናኸፍኩም ንኽትነብሩ እቲ እዋን በጺሑ ኣሎ። ድሕሪ ባወት 70 80ታት ዓመታት ሕልኽላኻት፣ ድሕሪ እቲ ዝሓለፈ 30 ገለታት ላዕልን ታሕትን፣ እቲ ነገር ኣብዚ ተበጺሑ ስለ ዘሎ፣ ሕጂ ብሰላም ንኽንነብር ኩላትና፣ ብሕልፊ እቶም ቆልዑ ደቅና ኩልኹም፣ ኣነ ከም ኣቦኹም መጠን ማዕዳ ክበኩም እደሊ። ማዕዳ ከይኮነስ ናተይ ተመክሮን ናተይ ኣተሓሳስባን ገልጸልኩም እደሊ። ግን መጀመርያ ነዚኣ ክጋብዘኩም። ኦኬ፣ እዚኣ ከምዚኣ ኣላ ከላ፣ ኣነ እንታይ እየ ደልየ ነይረ? ኣክቹዋሊ፣ ስቲል ናይ ዑስማን ዓብድራሒም፣ ግን እቲ ንዓይ ዝፈትዎ ኣዝዩ ዝምስጠኒ እዚ እየ ከምፅእ ደልየ ነይረ። ኦ፣ ያ። ነዚ ክሰርሕዎ ከለዉ ኣብ ስቱድዮ እዩ ተቐዲሑ እዚ ላይቭ። ኣገርመኩም እንዶ። ኣባውት ሓሙሽተ ኮርድ ፕሮግሬሽንስ ነይርዎ እዚ ሙዚቃ እዚ ክሪኦ ከለኹ ኣነ። ኤክስትሪምሊ ቀሊል ኣይኮነን፣ ብርቱዕ ሶፊስቲኬትድ ሙዚቃ እዩ። ንዓይ ግን እቲ ዝበለጸ ኣብ ህይወተይ ኣብቲ ኢስት ኣፍሪካ ዝሰማዕክዎ ሙዚቃ ጠቕላላ ኣዝዩ ጽቡቕ ከሎስ፣ እዚኣ ናይ ዑስማነይ ድማ ናይ መቀዳመይቲ ገይረ ገብራ ኣነ ንዓይ። ጉርሒ ጽቡቕ እዩ። ተንኮል እዩ ሕማቕ። ተንኮል ክፍኣት እዩ ሕማቕ። መንፈሳዊ ጉርሒ። የስ። ወዲ ሪኮ እዩ እዚ። A humble musician, a humble educated guitarist. Oh yeah, very creative artist. I think ኣብዚ ባንድ እዚ ተኽለ ነይሩ ኣብ ሳክስፎን። ካልኦቶም እኳ I don't know. I'm not sure. ኩሉ ነገር ዝረኣኻዮ ነገር ክትመሃረሉ ኣለካ። ግርህነት ኣዝዩ ጽቡቕ እዩ፣ ግን ሓደገኛ እዩ ድማ። መንፈሳዊ ጉርሒ ክኣትዎ ክውሰኾ ከሎ እዩ ጽቡቕ ዝመጽእ። ኣማናይን ተጓዳኣይን ክትኸውን ኣይትኽእልን። ኣማናይን ተጎዳእን ምዃን ግን ይበልጽ። ካብ ዓማጽን ጠላምን ዋትኤቨር ጌርካ ረብሓ ነዚ ነፍሲ እዚ ገዲፍካ ትኸይድ፣ ነዚ ስጋ እዚ። ፔሸንስ፣ ፔሸንስ፣ ሕጂ እውን ፔሸንስ፣ ሕጂ እውን ፔሸንስ። እወ፣ እምበኣር ናብቲ ሳብጀክት ማተረይ ክኣቱ ዝገርም እዩ። እንታይ ሽሙ ናይ ፍሬንድሺፕ እዚኣ ጠጠው ከብል ኣለኒ። ናይ ፍሬንድሺፕ እንታይ ሽሙ ሰዲዶምለይ፣ ዕርክነት ሹር ዘይዝግበረሉ ምኽንያት የለን። ሃገራዊ ግንባር ኣጋዝያን ይበሃሉ። ኣጋዝያን ናሽናል ፍሮንት። ሕጂ እንታይ ዲስካስ ክገብር ደልየ ኣብዚ ምሳኹም እሲ፣ ኣብቲ ናታቶም እንታይ ይብል እሲ፣ Agazian National Front is the only political organization which exists to protect the indigenous people of Ge'ez and preserves our precious and unique culture and identity. ፕሮቴክት፣ ክከላኸል፣ ነቲ ኢንዲጂነስ ኣብኡ ዝነብር፣ ኣብቲ መበቆል ሓበሻ ዝበሃል እቲ ንሕና ማለት እዩ። ንዓናስ ፕሮቴክት ዝገብር ኦርጋናይዜሽን፣ ግእዛውያን ማለት እዩ። ብናይ ግእዝ እንታይ ሽሙ ዘለዎ ህዝቢ፣ ግእዝ ቋንቋ እኳ እዩ። It's a language. ትውልዲ ኮነ ደማ ኮነ እኮ ግእዝ እኮ። ዓረብኛ መዓት ሰብ ዝዛረቦ መዓት ዓድታት ኣሎ። ግእዝ እውን ከምኡ። ኣምሓሩ ካብኡ መፅዩ ንኣምሓርኛ፣ ትግርኛ ካብኡ መፅዩ፣ ትግረ ካብኡ መፅዩ፣ ናብኡ ክንኣቱ ኢና። But my question is to protect what from who? ነቲ ኦሪጂናል ግእዛዊ ዝበሃል ካብ ግእዝ ዝመፀሲ ካብ መን ክትከላኸለሉ ኢኻ? To protect እየ፣ ንዑ ክገብር እየ መፅየ ትብል ዘለኻ ኣጋዝያን ነው። ሓደጋ ኣሎ ድዩ? ኣሎ ረብሻ። ወፃእተኛ መፂኡ ዝጨወዮ ኣሎ ድዩ? ካብ መን ኢኻ ክትከላኸለሉ ደሊኻ እዩ እቲ ሕቶ። ኣነ ከም ሓደ ሰብ መጠን ትከላኸለለይ ነገር የለን። ሴፍ እዩ፣ ኩሉ ነገር ሴፍ እዩ። ኣብቲ ኤርያ እቲ ናይ ሓንጎል ለውጢ ጥራሕ እዩ ዘድሊ። ደሓር who are you to claim representing whatever you think you are representing? ንኩላትና እንታይ ስለ ዝኾንካ ኢኻ ንስኻ? መን ሓሪካ እዩ ተሲእኻ ሲ ኣነስ ሪፕረዘንት ትገብር ኣለኹ ነቲ ግእዝ ዝዛረብ ቋንቋ፣ ነቲ ክርስትያን ገለ መለ ትብል ዘለኻስ መን እዩ ከምኡ ገይሩካ? ምስ መን ኢኻ ተማይጥካ? ህዝብና ኸ ከምኡ ዓይነት ሕቶ ኣለዎ ዶ? ዋላስ ስኢልካ ፋንታሲ እዩ? ሰልዲ መግበሪ ፕሮጀክት እዩ። I don't know. By the way, who are the indigenous ትብሎም ዘለኻ? እቶም መበቆል ናይቲ ንስኻ ዲፐንድ ክትገብሮም ትደሊ ዘለኻ ግእዛውያን ንበሎም ሲ በዓል መን እዮም? መን እዩ እቲ ኦሪታዊ ዝበሃል? ኣብኣ ቅድሚ ምእታወይ እቲ ካልቸርን ኣይደንቲቲን እሲ ፕሪዘርቭ ክገብሮ እየ ትብል ዘለኻ ፕሬሽየስ ካልቸር፣ ኦኬ፣ ዩኒክ ካልቸር ኤንድ ኣይደንቲቲ ናበይ ድኸይድ እዩ እሱ? ኣብ ምንታይ ኢኻ ፕሪዘርቭ ክትገብሮ? ታሪክ እንድዩ ካብ ትውልዲ ናብ ትውልዲ እንዳሓለፈ ዝኸይድ። It's already preserved. Therefore እዚታት ክትሪኦ ከለኻ እቲ ሚሽን ኢልካ ዘውፃእካዮ ከም ሃገራዊ ኣጋዝያን ናሽናል ፍሮንት ኢልካ ጠቕላልኡስ ሚኒንግ የብሉን። By the way ሕጂ ናበይ ክመፅእ ደልዮ? መን እዩ ኦሪታዊ? መን እዩ እቲ ግእዛዊ? ቦቅል ኢሉ እቲ ክርስትያን ኣብኡ ዝተፈጠረ ኮነን እቲ ግእዛዊ ዝበሃል ዘሎ። ኩላትና ኣብኡ ነርና ኢና እኮ። ኩሉ እቲ ኣብቲ ኤርያ እቲ ዝነብር ዝነበረ ሰብ ካብኡ ዝመፀ እቲ ኢንዲጅነስ ዝበሃል እሱ እዩ። ሕጂ እቲ ኤርትራዊ ኢንዲጅነስ እዩ ንኤርትራውነቱ። እቲ ወዲ ትግረ ኢንዲጅነስ እዩ። እቲ ወዲ ኩናማ ኢንዲጅነስ እዩ። ትግራዋይ ኢንዲጅነስ እዩ። ትግርኛ ዝዛረብ ኤርትራዊ ኢንዲጅነስ እዩ። ኣይኮነን? ኣቢሲንያንስ ኢንዲጅነስ እዮም። ነቲ ዓዲ ማለት እዩ። ግን እንታይ እዚ ግእዝ ዝበሃል ቋንቋ እሞ ደሓን ይፅናሓልና። ባዕሉ ኣብቲ ክርስትያነትን እስላምን ንምፃእ እስከ። ክርስትያን ስለ ዝኾንካሲ እስኻ ኦሪታዊ ዶ ገብረካ? ቅድሚ ክርስትያን እኮ ኩላትና እኮ ሃይማኖት ኣይነበረናን። ዘሴም ህዝቢ። ድሓር ክርስትያኒቲ መፂኡ ካብ ደገ። ገሌና ክርስትያን ኮይንና፣ ገለና ከምቲ ዝነበርናዮ ቀፂልና ማለት እዩ። እነ ፀኒሑ ድማ እስልምና መፂኡ። ንዑ ድማ ኣዳፕት ዝገብርዎ ሰባት ረኺቡ፣ እስልምና እውን ኣዳፕት ገይሮም ማለት እዩ። ኣብቲ መበቆል ኦሪታዊ ትብሎ ዘለኻ ማዕረ እዩ ኩሉ። ኩላትና ብዘይ ሃይማኖት ጀሚርናዮ፣ ከም ማንም ኣፍሪካዊ፣ ከም ማንም ህዝቢ። ዳሕራይ ኩላትና ሜይቢ ፍርቅና ክርስትያኒቲ ኣዳፕት ጌርና። ቁሩብ ፔን ኣለኒ። Anyway። ድሓር ብድሕሪኡ ዝመፀ እስላም ድማ ገሌና ኣዳፕት ጌርናዮ። እሞ እስኻ ኦሪታዊ እየ ትብል ሲ ካበይ መፂኻ ኢኻ? By the way እቲ ኣዳፕት ዝገበረ እስልምና እውን እኮ ክርስትያን ምስ መፀ እኮ ክርስትያን እኳ እዩ ነይሩ። Change his mind። እስላማይ ክኸውን ኢሉ። ግን ደቂ ሓቦታት፣ ደቂ ኣቦታት፣ ደቂ ኣደታት ሓደ እዮም እዚኦም። Therefore ናትካ ኦሪታዊ ግእዝ ዝበሃል theory does not work. It doesn't apply here because everybody is ኦሪታዊ, everybody is ግእዛዊ። እቲ ግእዝ ምስ መፀ ቋንቋ ኸ ብድሕሪኡ ግእዝ ግእዛዊ ኢኻ ትብል ዘለኻ ትግርኛ ተዛራባይ ሙሽ? እወ። እወ ዶ? ነቲ ትግረ ተዛራባይ ትሓልፎ ዶ? እቲ ናይ መጀመርያ ውላድ ናይ ግእዝ እኮ ትግረ እኮ እዩ። እዚ ኣብ ኣዲስ ኣበባ ዩኒቨርሲቲ in 1975 ዝተምሃርኮ ኣነ Ethiopian history። ንግእዝ ኣዝዩ ዝቐርቦ ትግረ እዩ። ዳሕራይ ትግርኛ መፅዩ፣ ዳሕራይ ድማ ኣምሓርኛ መፅዩ ማለት እዩ። ኣደኖ ብድሕሪኡ እንታይ ተወሳስኾ ከም ዝኸደ። Therefore እቲ ግእዛዊ ትብሎ ባዕሉ እውን እሲ እቲ ስላማይ ትግረ እዩ። ወዱ ናይ ቀደም ናይ መጀመርያ ውላዱ እዩ። ትግርኛ ሰከንደሪ ኮንካ ኢኻ ትመጽእ ማለት እዩ፣ እንተ ደኣ ኣብኡ ክንኣቱ ኮይንና። Therefore ኦሪታዊ ግእዛዊ እቲ ትግረ እዩ። እቲ ትግርኛ ዝዛረብ ህዝቢ ሰከንደሪ እዩ። እዚ ጸዋታ እሞ ንግደፎ። ሕጂ ግዳ ናብቲ ቁም ነገር እሞ ንብጻ። ንምንታይ ኣጋዝያን? ዋይ፣ መን እዩ ድማ እቲ ኣጋዝያን ዝበሃል ኣካል? ብሓጺሩ ክነግረኩም፣ of course እዚ ዘፍርሕ ሓደጋ ኣይኮነን ንኤርትራውያን ዋላ ንተጋሩ፣ ምክንያቱም ዘይሰርሕ ሓሳብ ስለ ዝኾነ። ግን ሶሪ፣ ሓቅነት ኦብጀክቲቭሊ ንኽንሪኦ ነዚ ነገር እዚ እንተኾይኑ፣ ኣጋዝያን ዝበሃሉ ንምሳሌ ተጋሩ ኣለዉ፣ ኤርትራውያን እውን ኣለዉ። ሕጂ ካብ ክልቲኦም ዝመጽእ ክልተ ዓይነት ዲፍረንት ኣተሓሳስባ፣ ዲፍረንት ባክግራውንድ ክህልዎ ክኽእል ኣለዎ። ናይ ብሓቂ ብኤርትራውያን፣ ካብቶም ኤርትራውያን እንታይ እዩ ነዚ ኣጋዝያን ዝበሃል ሕማቕ ነገር ዘምጽኦ? Wrong understanding of ኤርትራውነት እዩ። ኤርትራውያን እሲ ብሓባር ኮይኖም ነዚ ታሪካት ከም ዘይገበርዎ፣ እቶም ቆልዑትና ብሓባር ኮይኖም እቲ ማሲቭ ዝኾነ ናይ ወያነ ኦፈንሲቭ ኤክስትራኦርዲነሪሊ ዘፍርሕ ዲፈንድ ገይሮሞ ከብቅዑ፣ ሮንግ ኣንደርስታንዲንግ ኦፍ ኤርትራውነት። ኤርትራዊ ዝበሃል እሲ ከምዚ ዝኾነ እዩ፣ ከምዚ ዝኾነ እዩ እንዳበልካ ምቕንጻል፣ ምግንጻል። ወደባት ዝበሃል ዲስትራክቲቭ ኣይዲዮሎጂ። ምክንያቱ ሓደ ኤርትራዊ በዲኡ ኤርትራዊ ኮይኑ ይቃለስ ኣሎ፣ ይድፋእ ኣሎ፣ ይደሚ ኣሎ፣ ደሚኡ ይሕልወልካ ኣሎ ዓድኻ። ኣይ ኤርትራውን ኢኻ ንስኻ ክትብሎ ከለኻ፣ ኣዴኻ ከምዚኣ፣ ኣቦኻ ከምዚ፣ ኣብኡ ክትኣቱ ከለኻ ብግብሪ እንዳረኣኻዮ እንዳሞተ ከሎ ዓዲ ተስእኖ ኣለኻ። ያ ኣኺ፣ ክነግረኩም ሓንሳብ ዘጓነፈኒ፣ ኣብ ዋሽንግተን ዲሲ ሲ ኮፍ ኢልና ንሰቲ ነርና፣ በልዕ ነረ። በቃ ብዛዕባ ሃገርና ንዕልል፣ ናሽናሊስት ኤሪትሪያንስ እዮም። እቲ ሓደ ኣንጻር ኢሳያስ እዩ፣ እቲ ሓደ ድማ ደጋፊ ናይ ኢሳያስ እዩ። ድሓር ደሓን ከለና እንዳዕለልኩ ከለኹ ኣነ ኣብዚ ኮይኖም ብሲ ከምዚ ኣብቲ ዘረባ ተተናኺፎም ማለት እዩ። እቲ ናይ ኢሳያስ ደጋፋይ ኣዝዩ ትሩር ኤርትራዊ እዩ። ኣተሓሳስቡ ዋላ ኩሉ ወዲ ስመራ እዩ ነው። እዚ ወዲ እዚ ድማ ዋትኤቨር ኤርትራዊ፣ የስ ኤርትራውያን ኢና ኩላና። ሕጂ እንታይ ብሎ ሲ፣ ስማዕ ኣንታ እስኻ ሲ ኢልዎ፣ ኣዴኻ ትግራወይቲ ኢኻ ኢልዎ። ጋዳም ዋው። ኣይድያ ክትስእን ከለኻ፣ ብኣይድያ ክትሰዓር ከለኻ፣ ኣብ ትውልዲ ትኣቱ፣ ኣብ ሃይማኖት ትኣቱ። ነቲ ሓውኻ ምሳኻ ኮይኑ ዓዱ ዝሻቐል ዘሎ ሓውኻ ተልግሶ፣ ተልግሶ። እዚ ሓደ እቲ ዝዓበየ ጠንቂ ናይቶም ባላባት ዶ ዋላ እንታይ እዩ ዝበሃል? እዚ 100% ኤርትራዊ በብኡ ፈትዩ ዝበሃል፣ ኦኬ፣ ነገር እዩ። እዚ ግን ጥልመት እኳ እዩ። ጥልመት። ተጋዲሉ፣ ጨፈፍ ኢሉ ዝመፀ ሲ፣ ብሓትነኻ ዶ ገለ ዶ ትግራዊት እያ ገለ ኢልካስ። እሞ እሱ ብዘምፅኦ ደምዩ፣ ብዘምፅኦ ቆሲሉ፣ ጧዕዋዕ ኢሉ ብዘምፅኦ ዓደ ኢልካ ድማ እስኻ ስዕስዕ ማን። ካብዚ ንላዕሊ ዘስደምም ነገር የለን። ይደፍእዎም ሪኻ። ነቲ ቁሩብ ኣብቲ ሴንሲቲቭ ናይ፣ ኣብቲ ኤትኒሲቲ ኣትዮም ይደፍኡኻ ኖ። ድሓር ይጨንቀካ ምኻድ ይኣብየካ። ኣብ ምንታይ እየ ዝኸይድ ዘለኹ? እንታይ እየ ደኣ ኣነ? ኤርትራዊ እየ ዝብል ዘለኹ። ኤርትራዊ መሲሉኒ እዚ ኩሉ ገይረ። እንታይ እየ ክገብር ሕጂ? ድሓር ትቀላቐል ማለት እዩ። ሪኢኻ ካልእ ነገራት ትጥምት ትደሊ ማለት እዩ። እዚ ናይቲ ተጋዳላይ ደምን መስዋእትነትን ዝንዕቕ ሕማም ናይቶም ደቅና እቲ ኣዝዩ ኣሰካፊ ዝነበረ ውግኣት ናይ በዓል ባድመ ገለታት ዝደመዩሉ ናታቶም ዘርክስ ናይዞም ብሩኻት ደቅና ክትር ጽልኢ ኣብ ተጋሩ ካብ ደቀባት ኩሎ ኣይኮነን። እቶም ሓደ ሓደ እኳ። እዚ እኮ ናይ ኩላትና እኮ። እቲ ኢልካ፣ እቲ ማይነር ነገራት። It's not even an agenda, man. ኣነ ዝዛረብ ዘለኹ ንኽነጽርዮ ብማለት እዩ እምበር፣ ኣብ ኩሉ ሶሳይቲ ዘሎ እዩ ድማ፣ ኣብ ኤርትራውያን ጥራሕ ዘሎ ኣይኮነን። ኣብ ኩሉ ኣሎ። ዋላ ኣብ ትግራይ ሳሎ እንዶ፣ ወዲ ዓድዋ፣ ወዲ መቐለ ገለ እኮ ዝበሃል ኣሎ። ኣነ ወዲ መቐለ እንዴ? ኣሎ እኮ ከምኡ። ኣብ ጠጢረ ክዛረብ ክእል እየ ብዛዕባኡ ድማ። ቀሊል እኳ እዩ እቲ ነገር። ኣብ ኩላትና ኣሎ ማለት እዩ። ሕራይ ዶ? ግን እቲ ናይ ኣጋዝያን ዝበሃል ሕማም ዘምፅኦ ሕማም እዚታት እዩ ማለት እዩ። ብኤርትራውያን ክቱር ጽልኢ ኣብ ተጋሩ ዘለዎም ደቀባት ኢና ዝብሉ። ምሽክዕላል ኣብቶም ተኣምር ዝሰርሑ ዘለዉ ደቅናቱም ሰባት ዲጋታት ዝገብሩ ዘለዉ ጨፈፍ እንዳበሉ ብኤርትራ መገድታት ጸርጉ ዘለዉ ከምኡ ኮይኖም ድማ እንዳመፁ እንዳተዋግኡ ድማ ነቲ ሓደጋ ክመፅእ ዝኽእል ተኸላኺሎም ብደሞም ዝጠላቐዩ ዘለዉ ደቅና፣ ብሩኻት ደቅና፣ ንዓታቶም እንትበጃጅልዎም እኮ ማለት እኮ፣ ኣይ ትግራዋይ ኣለካ ደም ዶ ገለ መለልካ። ዘሕዝን እሲ፣ ሓደ ኤርትራዊ ምስ ወዲ ፈረንሳይ፣ ሕጂ ጓል ፈረንሳይ፣ ካብ ፈረንሳይ ዝተወልዱ ደቀይ ኣለዉ፣ ደቂ ሓፍተይ። እሳቶም ቅቡላት ኤርትራውያን እዮም። ካብ ኢትዮጵያ ወይ ካብ ኣምሓራይ ዝተወለደ ኤርትራዊ ተኾነ እሞ ኤርትራዊ ክኸውን ኢሉ ድማ ቅቡል እዩ ደሓን እዩ። ካብ ሶማልያ፣ ካብ ሱዳን፣ ፈፍርቂ ማለት እዩ። ካብ ኣሜሪካ፣ ካብ ሱዳን፣ ካብ ትግራይ ክኸውን ከሎ ግን ተነቃፊ ክኸውን እዩ። ኦፍ ኮርስ ተነቃፊ እዩ እቲ ነገር። ተነቃፊ ንክኸውን ግን ዘንቅፍ ነገር ክስራሕ ኣለዎ። ስቕ ኢልካ ኮንካ እንትውንጅሎ ንሓደ ሰብ ብጅል ብጅል ተብሎ። ኣይ ኤርትራውን ኢኻ ክትብሎ እስኻ። መን እዩ ስልጣን ሂቡካ እኳ እቲ ነገር? ኤርትራውን ፈረቓን በዲኡ እንድሕር ኤርትራዊ ኮይኑ፣ በቡ እንድሕር ኤርትራዊ ኮይኑ፣ ብሕልንኡ ድማ ኤርትራዊ እንድሕር ኮይኑ፣ ኣብኡ ዝተወለደ ኤርትራዊ። ኣነ ወዲ መቐለ እየ። You cannot deny me my birthright. ኩነታት ተለዊጡ ሕጂ፣ ኣብዚ ናይ ጂንስ፣ መን ኢኻ እስኻ መን መጺኡ ጥዋዕዋዕ ኢልና በዚ ኤትኒክ ኤንድ ሪሊጅየስ ፖለቲክስ እምበር ኣነ ትግራዋይ ወዲ መቐለ እየ ክብል ይኽእል እየ። ምክንያቱም ሳይኮሎጂየይ ኣተዓባብያይ ወዲ መቐለ ስለ ዝኾንኩ፣ ኣዕሩኽተይ ደቂ መቐለ፣ ኩሉ ነገረይ ወዲ መቐለ ስለ ዝኾንኩ። ኦኬ፣ ሓንሳብ ባተርያ ክገብረላ።